ሰላም፣ ኣብ ናይ ሎሚ መደብና ካብ ንሪኦ ትቃወም ትብሉና ሰባት ብመድሃኔ ኣለም ውሽጥና ኣይትጉድኡና። ህፃውንቲ ከዓ ይጠፍኡ ኣለዉ ሕጂ። ንስኽሲ ቅድሚ 2 ዓመት ኮ ንዓኺ ኮና ፀሪፍና፣ ንዑ እኳ ንሓመድ ገርናዮ፣ ንዓኺ ኣብ ጎድኒ እኳ ያርና። ሕጂ እንታይ ዘዝክር ኣለኪ? ክዘክርክዮ፣ ክዝክርዮ ትኽእል። እንታይ ኮንክ በኺኺ ኮ ክንዱ? ፈቲኺ ድኽነርኪ ወይ ሓሪቅኪ ድኽነርኪ ምስ ስድራ ቤትኪ? እንታይ ኮንክስ ከምኡ ኢልኪ በኺኺ? ከምኡ እውን እዚኦም ብቻ ኣይኮኑን። She like the way that I move. She like the way that I rock. She like the way that I woo. እንተበዲሉካ ዓለም፣ እንተሸጊሩኪ ህይወት። ኢደይ ረድረድ እንዳበለ ከቐብላ ሻሂ። ነፍሱ እናንገሰ መዓር ወለል እናፈሰሰ። ዓይነይ ሪሓነይ ረሓናይ ልበይ ውህብቶ። ውሰዶ ዝልበይ ኩሉ ውሰዶ ዝዓቕለይ። እዚኦምን ካልኦትን ኣብዚ መደብ እዚ ክንርኢና። ሰናይ ምክትታል። ሰላም ሰላም ጋይስ፣ ከመይ ትኾኑ? ናይ ሎማዓንቲ ቪድዮታትና ብጣዕሚ ደስ ደስ ዝብሉ ለምህሩን ብጣዕሚ ዘዘናግዑን ቪድዮታት ዘለኹ መፅአ እኒኹ። እንተመቺኩም ላይክ ግበሩ፣ ቻናል ተፈቲኹማ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ኣነ እኳ ተመስገንካ ኣምላኸ እየ ዝብሎ። እቲ ምንታይሲ፣ እቲ ኣነ ዝሪኦ ሽግር ዘጋጥመኒ ዝከላኸለለይ ጥራይ ዘይኮነ፣ እቲ ኣነ ዘይሪኦ ዝከላኸለለይ ሽግር ካብ ብዙሕ ነገራት ንዑ ኸኣ ቀንዲ የመስግኖ እየ። ብዙሕ ግዜ እኮ ወዲቐ እየ። ብዙሕ ግዜ እውን ተሸጊረ እየ። ብዙሕ ግዜ እውን ዓቕለይ ጸቢብኒ። ብዙሕ ግዜ እውን ብርሃን ከሎ ጸልሚትኒ ነይሩ እዩ። ንኣምላኽ ይድንን ኢለ ምስ ለመንክዎ፣ ኣብቲ ናይ ዝተወደአኒ ሰዓት ኣመና ዝተጨነቅኩሉ እሞ ዝኸፍአኒ፣ ሓጋዚ ዝሰኣንኩሉ መዓልቲ ከም ንፋስ፣ ከም ንፋስ ሸቢቡ እዩ መጺእኒ። መጺኡ ንኹሉ ሽግራተይ ቅንጥጥ ኣቢሉ፣ "ኣጆኻ እዛ ወደይ" ኢሉ ባራቢርኒ። ሳላ ሓይሊ ፈጣሪ እዩ። ብዘይ ኣምላኽ፣ ብዘይ ፈጣሪ ዝኸውን ወላ ሓደ የለን። ንሱ እዩ ኩሉ ዝከኣሎ። ተመስገን፣ ሕጂ እውን ኣምላኽ ኣቦይ። ኣስከታ ኣይጠምተኒ። ትፈልጠኒ ዲኻ ንዓይ? እዋ ኣይትበል፣ ንዓይ ትፈልጠኒ ዲኻ? ኣይፈልጠካን። ንዓይ ትፈልጠኒ ዲኻ? ኣይፈልጠካን። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ። ንዓኻ ጽዒነካ? ኣታ ጽዒንካኒ። ወይ ሓቃ እንድያ ደኣ እዛ ዩቲዩበይ ምኽያት ክትኣቢ ከማኻን ደቂ ከማኻን እንተተጻዒኖም ደኣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብክንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እዋ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ዶ ክህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልና ሲ ምስ ህዝቢ ዓለም ሙሉእ ከተዋርደና ንዓይ? ወገሽላዕላዕ ዲኻ ትብል ኔርካ ኾንካ? ዋ። ኣብዚሐ እወ። ዋ። ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ። ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣቐምጦ እሞ፣ ደርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ኣይጸዓንኩዎን፣ ደሓን። ናብቲ ዝጸዓኖ ክንከይድ ኣውርዶ እሞ፣ እቲኣ ኸኣ ደርብዮ፣ እቲኣ ኸኣ። ደርብዮ፣ ኣውርዳ ኸኣ። ተሸላሕ፣ ተሸላሕ፣ ተሸላሕ። ኣጸፋሕካ። ኣለካ ዲኻ ካልእ? ዓጢቐልካ እንዴ? ኣውርዶ፣ በል፣ ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። እቲ እምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይረኣዩ። ጽርግያ ሙሉእ ደስርሕ ደንጎላ ሒዝካ መጺኻ ንዓናይ ናብ መን ክወስደካ እየ? ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ። ተማላእ ኢኻ፣ ማን ሕፈሶ እዚ፣ ሕፈስ። መዓንጣ ከብድና ቆሪጽና ዘሎ ሰብ ኣሎ ኣብዚ። ሃዛርድ ዝበሃል ኣሎ። ብሓባር መዓንጣ ከብድና ቆሪጽና። እወ፣ ንዓናይ ደሓን ክወስደካ እየ። ከመይ ዓይነት ጽጋብ እዩ? ዋ፣ ንዓናይ ስጉምትኻ ኣይጸላእኩዎን። ንዓናይ፣ ንዓናይ፣ ከምዚ እንዲ ደኣ ፍታሕ እንዲ፣ ፍታሕ እዩ። ኣንታ ኣብዚ ንህለኩም ናይ ኣዲስ ኣበባ ነሽነሽ ከም ናቶም ንሱ ክንገብር። ነሽነሽ ዓርከይ ኣሪክንኺ፣ ኣሪክንኺ ነሽነሽ ዓርከይ። እዋ! ነሽነሽ ናይ ኣዲስ ኣበባ ክብል ከለኹ፣ ነሽነሽ ኣብ ፍቕሪ ኣነ ሓደ ምስ ሓንቲ፣ ኣብ ፍቕሪ ኣነ እንተፍቂረ ጽኒዐ ማለት እዩ። ተረዲእኹም? ኣብ ዜና ግን ካብቲ ሓንቲ ዜና ናብቲ ሓንቲ ዜና፣ ካብቲ ሓንቲ ዜና ናብቲ ሓንቲ ዜና እየ ዝብል። እዚ ካብ ዘለኩም ካብቲ ሓንቲ ጓል ናብቲ ሓንቲ ጓል፣ ፕእ፣ ትስዕመላ፣ ስሎው ማሽን እዩ ከዓ ዝኸይድ ዘሎ፣ ስሎው ማሽን፣ ስሎው ማሽን እዩ ዝኸይድ ዘሎ። ተፈጥሪምለይ። መልሓስ ምውጻእ ከዓ ጀሚሩ እዩ። የጽንዑ። እዚ እየ ዝበልኩ፣ ዘረባይ ከይወዳእኹ ርአ፣ ሓንቲ ካልእ ጓል ሒዙ መፂኡ ከዓ፣ ካልእ ጓል ንእሽቶ። እዚኦም ሕጂስ ብዕምባባ ክደራበዩ፣ እዚኦም ሲ ብቢሮ ብርሳስ ክደራበዩ ምተኻእለ እምበር፣ ትነብዕ ኣላ። በቃ ሕጂ ሪኣ፣ ብንእሽቶ እያ ልባ ተሰይራ። ካብ ሕጂ ወዲ ኣምን እየ፣ ወዲ ከምዚ እንዲ ክትብል እያ ርአ። ኣይ፣ ኣቲ ስኽሲ ቆልዓ እንዲኺ፣ ኣደኽ ናፊቕኪ ምነባዕኺ እምበር ብወዲ። ንኺድ ንቐጽል። ሳልሰይቲ ቆልዓ ሒዙ መጺኡ። ዋይ፣ እዚኣስ ገና ሓዳሽ እያ። ጽብቕቲ ቆልዓ፣ ሜክኣፕ ወዲ ሜክኣፕ ኣይጀመረት። እምበር መልክዕ ደሓን እያ። በቃ፣ ሳልሰይቲ በጺሑ ኣሎ፣ ንኺድ። ዋይ። እዚ እኮ ዝበልኩ ኣነ፣ እዚ ዝበልኩ ኣነ ንህለኩም፣ እዚ ዝበልኩ ኣነ። እዚ ወዲሲ ኣብ ኣዲስ ኣበባስ እንታይ ድዩ ዝሰርሕ ኣብ ኣዲስ ኣበባ? ናይ ሃማ ደቂ ኣንስትዮ ሓላፊ ድዩ? ኣብኡ ዘዝመጻ ስደተኛ ኣዲስ ኣበባ ዝቕበል እዚ ድዩ? እ? ኣንታ እዚ እኳ በዓል እዚ እኮ ንኣሽቱ እኮ እዮም። ስደት ከም ዘለዎም እኮ ኣይርድኦምን እኮ እዩ። ትመኽራ ኣላ ርእዩ። እኔ ወይ እዚ ንዓኺ ይጠቅም ትብላ ኣላ። ቆልዑሎም ኣይሰምዓን እዮም፣ ቆልዑሎም ርእየ። እንታይ ትብሉ ሓሳድ ቀኒእክለይ ዲኺ ትብላ ኣላ። ግጡም፣ ግጡም ነገር እዩ እዚ። ካትዕ ኣለዋ። ጋዜጠኛ ነሽነሽ ከዓ ኩሉ ወላ ብግምት እየ ተርጒመ ደምፃልኩም። መሪፃቶ በቃ ምዚኣ ሕጂ ክበሊ እዩ፣ ፍሉጥ እዩ። ምዚኣ መበል ሓምሸት ድያ በቃ። እዚኣ ምዚኣ ክበሊ እዩ፣ ኣነ ርግፀኛ እየ ምዚኣ። እዋይ፣ ኣንታ እዚ እኮ እየ ዘለኹ። ኣንታ ኸላ ሕጂ ኸዓ ንእሽቶ ቆልዓ ሕጂ ኸዓ፣ ዋይ፣ ኩለን ከዓ ቆሊዐን ከዓ ከመይ ደምፀን ዘሎ? ዋ። እንታ እዚ ኣዲኡ እንዳ ህፃናት ከይትኾን ትሰርሕ ኣብ ኣዲስ ኣበባ፣ ናብኡ ሒዛቶ ከይትኾን ትውዕል። ኦይ፣ ሕጂ ኸዓ እዩ ዝመፅኡ። ሕጂ ኸዓ እዩ ዝመፅኡ ንህለኩም ከዓ። ዋ። እ? ሕጂ እኳ ርኢኻ ካልእ ጓል፣ ካልእ ጓል። ርኢኻ፣ ልምዲ እኮ እያ፣ ልምዲ ግናይ እኮ እያ። ዋይ። ዋይ፣ ገጢማቶ ሕጂ እታ ሓንቲ። ሁማን ሄር እየ ዝርኢ ጸኒሐ፣ ሁማን ሄር እየ ክርኢ ጸኒሐ፣ ንዓኣ ክርኢ ኣይጽናሕኩን ይብላ ኣሎ ርእዩ። በቃ፣ ኣማሪሩ ሕጂ ኣየፍቅርኒ፣ ኣየፍቅርኒ ምሽክናይ። ኣየፍቅርኒ። ኣየፍቅርኒ፣ በቃ፣ ፍቕሪ ተባሂልዎ። እዚ እኮ ኢና ንብል፣ ኣንቱም እንታይ ተባዕት እዩ። ኣታ ሎሚ ገሪሙኒ እኮ እዩ። ብገለ መፂኒ እቲ ቪድዮ ክርኢ በብሓደ፣ ክርኢ በብሓደስ፣ ዋ፣ ካበይ ደምፅእ ዘሎ ደቂ ኣንስትዮ እዚአን? ናይ ኣዲስ ኣበባ ነሽነሽ ኢለ። ጎኒፅዎ ሕጂ እኮ ሓሪቑ እዩ ኸዓ። ትነብዕ ኣላ ንሳ ኸዓ። ኣይ፣ ሮማንቲክ ጀሚሮም ደቂ ዓድና። ደቂ ዓድና ሮማንቲክ ጀሚሮም። ኮርዩ፣ ኮርዩ። ክምለስ እዩ ሃንደበት። ተኾይኑ ተመሊሱ። ክልዕላ እዩ። ደቂ ዓድና፣ ደቂ ዓድና ሮማንቲክ ጀሚሮም። ኣይጠዓመተን፣ ኣይጠዓመተን። ሕጂ ደኣ ገጽ ከይኣቶ። እዚኣ መበል ክንደይ እያ? መበል 27። ተቆይትኩሞ እንዲኹም? መበል 27 ጓል እዚኣ እያ። መበል 27። ፈቒደየን እየ ኣነ። ንስኹም ኣይተረዳእኩምን ጸኒሑ። ገጽ ከሊኣቶ። ወዲ ነገደ ከማን ከምዚ ገጸ ባህሪ ኣይርእን እዩ። ባዚጋር፣ መሃነድ፣ ከምዚ ገጸ ባህሪ ኣይርእን እዮም። ወይ፣ በቃ፣ ናብ ካልእ ከይዳ። በቃ፣ እዚ ከይዳቶ ዘላ ወዲ ኸዓ ፍሉጥ ሸሞንተ ትሽዓተ ደቂ ኣንስትዮ ገዲፉ መፂዋ ኸውን። ብዝኾነ በብሓደ ቪድዮኦም ክሪኦ ፀኒሐስ ፈትየዮ ማለት እዩ። ንኩሎም ፎሎው በልዎም ኢኹም ኣሕዋት። ተዘናጊዕኩም ክትኮኑ ተስፋ ገብር። የቐንየለይ ጋዜጠኛ ነሽነሽ። ያዴቱ፣ የኣርሽ ሓፍተይ፣ ማራ ከም ድሕብየኪ ትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ። ውይ። እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርደኣካ። ኣቲ ስቕ ኢልኪ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ። ኬሮ ከላም። ኬሮ። ተዘይተሸብዐንስ እንተመርዓኻኒ ዶ ነይርካ? ኬር፣ ዋ፣ ኣቲ ኸመይ ድየ ድጽለለልኪ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ነይርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ? ስቕ ኢልክና ጭርምና። ያ ወደአና፣ ዘይመሐከይ ይኾነና ኢለ። መሐከይ ይኾነና ተኢልኪ ደኣ ኪያሮ ዶ ክሕክየኪ? ማራ ኢኺ ትሽርሽረኒ ነይርኪ ኣርሲ ሽኮር። እዋ፣ እሞ ንዓይ ዘይትሽውደኒ? ስጋ ንእስነተይ ኣርስየ ትሞት። እዊ፣ ከይሓመካ። ብሽመይ ሞይ ትምሓል? እዋ፣ ከመይ ኢላ ትሽርሸር? ኣቲ፣ ምስ ካላማደርያ ክትስሕቂ ከለኺ፣ ከመይ ድዩ ውሽጠይ ጀሪካን ሙሉእ በረድ ድከዓወኒ ነይሩ? እዊ፣ ኣነ ዘይሰምዖ ዘይብለይ። ኣታ፣ ንሱ ደኣ ቁዙፍ መሓዛይ ምዃኑ ትግጥሞ እንዲኻ? ኣንቲ ግጥምወ፣ ግናቲ ክያሮሲ ከምኡ እዩ። ስምዒ እንዶ ክነግረኪ እባ። ንሱ ኸሪቡ ድዩ? ኳራንታ ኣኒ ገይሩ ካብ ዝኽርብ። እንታይ ትዛረቢ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ማይ ተጠፋፍእ። ቁዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ? ዋ። ኣደ ድክያሮ ንሕክየኪ ኣለና፣ እቲ ውሽጥና ድስምዓና ንሕክየኪ ኣለና። ከመይ ደኣ ኣነ ምስታ ሓውላል ክትዕልል ከለኻ ዘይሽርሸር? ኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ከኣ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘይብለካ? ዋይ ሞሲባ፣ ኣታ መልሓስኪ እንዶ ከንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ፣ ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣዴኒ ኣስቤዛ ኸጀይ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ኸጀይ በልኪ። እዋ፣ መዋልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand. Yes. ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኺ ከተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሳ ሓየሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ቡጁዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልኪ ግን ትኽልሚ ነይርኪ ሓደ። ተደርቢሸ ወደይ ተደርቢሸ። በዓልታ ሓውላል ኣደርቢሸናኒ። ሰሚዕኻ? ምስ ጁዕ ኸኣ ሑብ የለን። ኣቲ ኣስናንኪ እስከ ጡፍ ከየብለኪ ጓልዛ ጉማማዕ። ያ ከመይ ኣታ እዚኣታ ክትዓርቀካ መዓስ? በል ፋካ ከይሓዝካ ናብዛ ገዛ ከይትዳኸል። ጸገም የለ፣ ናብ ሓውላለይ ከኣ ኸይድ። ዋ፣ እሱ ደሊኻ ዳዕዋ ከም ዘልዓልካ ዳ መዓስ ጠፊኡኒ። ኣቲ ገባብ እንዶ ግበሪ፣ ሱቕ እስከ በሊ በጃኺ። ኣታ ኣብ ጊባቦ እቶ። ጀዊዕኒ እብለካ ኣለኹ፣ ጀዊዕኒ መግቢ ምጸለይ። ኣቲ ኸጀይ ይበልክ እንዴ? ኣነ ላሜክ እንዴ? ካብ ገለ እንዴ ዳምዳም ኢለ ኸጀይ ይበልኪ? ዘምጻኹልክ እንታይ ይገብር? ከርእየኪ እየ፣ ከሸይፈኪ እየ ጽቡቕ ገይረ። ፋካ ደምጺኻ ዳ እንታይ ባእሲ ኣለና? ፋካ ድዩ ባእስና ነይሩ? እንታይ ደኣ? ዋ! ስጋ ንእስነተይ ላሜከ ይሙት። ብሽመይ እስከ ይትመሓሊ። መሕሰቢ ኸይማዛብሎ ጓልዛ ጉማማ። ኣታ ከተተግገካ መዓት እያ እዚኣ። ላሙ! My babe. ኣንታ ቤብ ከኣ ትብሎ። ኣታ እስኪ ኤሪትሪን፣ ኣታ ኤሪትሪን ቤብ እስኪ ትበል። ኣታ ቤብ ኣይትበሉ እስኪ። ዋይ፣ ቤብ ቤብ። ወለላይ እስኪ በል። እ? እስኪ ጓሩባይ ሳግላይ በል በጃኻ ኢልናካ። ዋ፣ ኣቲ እስኺሲ እንታይ እሞ ኣብ ከረን ዓካተይ ከዘይትብሉ ቁሩብ። ዓርኮብኮባይ። Come on. Come on, baby. ፍቕርኺሲ? Okay. ዋ፣ ኣቲ ከምዚኣ ትበሃል ቃል ከይኮነ። ዋ፣ እስኺ እንታይ ትብሊ? ዓርኮብኮባይ፣ ገመለይ፣ እንቁላሓሰይ፣ እ? ጎቦታተይ። ኣነ ክጽለል። Oh my God. ክደግመን እየ በል፣ ሓዝ ሓራይ። እሺ፣ ሓዝ፣ ሓዝ። ክደግመ እየ ከማ። ጥንቁላሓሰይ፣ ማርያም ዳዓሪተይ፣ ጅራፍየረይ፣ ፕላስተሪባይ። Oh my goodness. ዋ፣ ደው፣ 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 ዋ፣ ዋ፣ ዋ። ጅራፍዮሪ፣ ዋ፣ ሜሪ፣ ጅራፍዮሪ፣ ዋ። ኣንቲ ጅራፍዮሪ። ጅራፍዮሪ፣ ዋ። እዋ፣ እሞ ከም እንዲኻ ደሊኻ፣ እንታይ ሃስኻ፣ ከም ዝተበልካ ኣይኮነን ትብለኒ። ደሓን ዝኾነ እኳ ኣይትበልኒ፣ ኣነ ዳ እኳ ዝኾነ ክትብልኒ እየ ዘይደለኹ፣ እንተተረዲእኪ። ዋ፣ ባዕልኻ ምሽ ደለ ኢልካኒ፣ እንታይ ሃስኻ ክልተ መልሓስ ትዛረብ? ኖ፣ ኖ፣ ብሓፈሻ እኮ ኢለ ኣነ፣ ንዓይ ደይበልኩ፣ ንዓይ ዳ እንታይ? ገዛ ሜረይ፣ እስከ እንታይ ምስ ተዛረብኩ ምስ ወዳእኩስ፣ ኣየ ሰብ ኢሎሞ፣ እዚ እኮ ኢና ትጸልእ በልኩስ፣ ጅራፍዮሪ ማለት እኮ ማእከል ማለት እኮ እዩ። ጅራፍዮሪ ኣብ ማእከል ዝርከብ ናይ ከረን ናተይ ማለት እኮ እዩ በቃ። ወይኔ ጉዴ፣ እኔ ተቃጠልኩ በእናትሽ። ውሃ። ኣታ፣ ኣታ፣ ዋ፣ ናበይ እንታይ ዘረቡ እዩ? ተቃጸልኩ። ዋ፣ እንታይ ተቃጸልኩ ማለት? ዋ፣ ትቃጸሊ ኣለኹ፣ ሰብ ተቃጽል ምህላውኪ ኢና ጸሊእናዮ እምበር፣ ተቃጺልኪ ሰብ ተቃጽል ኣለኹ። ኤርትራውያን ቃጸሉ ከም ዘለዉ መጽናዕትታት ይሕብሩ። እዚ ንግሆ ምስ ተሳእካ፣ ምስ ክድቅስ ገለኸ። ንግሆ ዳኣ እንታይ ክሕጸበሉ ዳኣ ኣበይ ኮለል ኢለ፣ ዘይደቂሰ ሓዲረ። ወሪድዎ ዘርኦም እሞ እንታይ ርሽን ኮይኑ እዩ ወሪድዎ፣ እንታይ ንግሆ እንታይ ኣድልይዎ? ዋ፣ ሸይጣን ረሽንከን። ኣነ ዶ እንታይ፣ ዋ፣ ንዕባ ትብገብ ገለ ከይትእትዋ ናብ ገለ ገበል። ተኩስ ትብሎ እንዲኻ ዘርኦመይ። ወሪድና በይ፣ ገድሊ እኳ ዘይከድኩ። ኣይትሓለምካ እንዲኻ? ኣይከድኩን። ወይ ኣነ ካላሽ እንዳ እሞ ይሰርሐ። ሓቂ ሓሺ ኣይከድኩን፣ ከማ ብኻ ተጋደላይ ኮይነ ነሲ። ብዙሕ ከይተኮሰን ዘርኦም። ኣበይ እሞ፣ ኣበይ ከይደ እሞ፣ ኣበይ እሞ፣ ኣበይ? ኩሉፍ ኩሉፍ እንዳበሎ ኣበይ እሞ ኣውሪድዎ። ማልሻ ነይሮም ክገርመኪ፣ ከምኡ ኣነ ኣተኩሱኒ ክብሎም ደል ነይረ፣ ደይ ይፈርህ። በታ ናይ ኣቦ በራሕ ኣይተኮስካን ዲኻ ዘራእቲ? ደይተኮስኩን፣ ኣይተኮስኩን እኳ ኣነ። መዓት እንድዮም ደኣ ተኩሶም በኣ? እ? በታ ናይ ኣቦ በራሕ ደኣ መዓት ሰባት እንድዮም ተኩሶም ትፈልጡ? ኣይፈትዋን ከ ኣነ፣ ኣይፈትዋን ከ ኣነ። ወልዊልኩም ዶ ትትኩሱላ ነይርኩም ወይስ ኣብኡ ከለዉ? ጨርቂ ኣለወን፣ ገብሩለን እዮም። ኣገዳሲ። እወ፣ ኣለወን ከምዚ፣ ፍንጥሓ እኮ እየን፣ ፍንጥሕወን እዮም። እወ፣ ብግሮሶ ኢኻ እኮ ትውልውለን ዘራእቲ፣ ብግሮሶ። እወ፣ ገለ ኣለወን፣ መወልወል ኣለወን። እወ፣ ግሮሶ ጽቡቕ እዩ። እወ፣ ኣለወን። ውልውልወን እዮም፣ ከምዚ ከይምርታ መስለኒ። ተመሪታ እኮ ዓቐቕ ዓቐቕ እያ ክትብል ዘርኦመይ። ወይ ደኣ ክሳይ ይኸውን፣ እቲ ቁንስሕሻሕ ዝብል፣ ሕዝ እደርቕ። ወላ እቲ ሕዝዎ። ድምፂ ምሽ ኣሎ ዘርኦመይ። እወ። ተኮሰቲ ቃታ ክወፅእ ከሎ፣ ወላ እሱ ቡም ዝብል። ኢላ። እያ ትብል፣ ተዘይተወዲላ። ቡም ሕጂ ብፍላይ ኣብዚ ከምዚ ኣብ ጉርዒ ኮንካ ትኮሰሊኻ፣ ድምፁ ክብርትዕ ማለት እዩ። ኳሕ ዝብል። እቲ ጥይት ክኸይድ ከሎ እዩ ንዓይ ደስ ዝብለን ዘራእቲ። ደይረአ? ዋ። ድምፂ እኳ ይገብር። ኣይረአይን እዩ። ኣይረአይን እዩ፣ ቆራፅ። ድምፂ ይገብር። ኣይረአይን እኳ እዩ። ኣይረአይን እዩ። ውሽጢ ሰዓት እኮ ኣይትርእዮን ኢኻ። ኣታ ድምፂ ገብር እዩ። እ? ድምፂ ገብር። ድምፂ ገብር ድዩ ሊንዱ? ዋ። ሂዳ ዘይገብር ድምፂ ዳ። ዋ፣ ዊው ይብል እዩ። ዘርኦመ ሕጂ ተተኩሱ ደኣ ኢሉ መዓት ድምፂ። ኣነ እንተዝኽእላ ነይረ፣ ናተይ ኤክስትራ ድምፂ ኣለዎ። ዋ! ምበለ። ዘርኦመ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደሊ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓተኩም። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ይገድፈካ። ይቀያየር እዩ ኔቸር። ክሰምዓካ ዝሰምዕ ሰብ የለን። ኣለና እባ። ካብኡ ኸዓ ከምዚ ዓይነት ጣቕዒት እንትኮ ኣብ ሕልፎት ኣብዚ ሪስቶራንት ኣጋጢሙኒ ይፈልጥን እዩ። ስኢልካ ከላም ኣይተብዝሕ። ኣይረኣኹኻን ኣይትብል። ሓቂ ንምዝራብ ኣብኡ እውን ከየሸገርካኒ ኣይተረፍካን። ማለት ስድራ ኣይኮንካን። ኣነስ ሕረ። ፈረስ መስሎና። እዛ ምሳይ ዘላ ብሊጠይ ከ? ምሳኻ እኮ ሓንቲ እኮ እያ ዘላ። ሓንቲ ብሊጠይ ዓባይ። ደሓን ካልእ ዘረባ እሞ ንግደፎ፣ ብዝኾነ እንታይ ክሰምዓካ? ወይ ናይ እዝጊ። እዋይ! ግዲ ኣክል ኣለኒ። እንታይ ምዃኑ እዩ? መግቢ ማለት እዩ። እንታይ ዓይነት መግቢ ከምጻልካ? ላዛኛ ኣምጻልና። ላዛኛ? ሕራይ። ኣቲ፣ ኣቲ። እዚ ዝኣዘዘኒ ወዲ ሪኺ? ናይ የማንን ናይ ጸጋምን ኣእዛኑ እኳ እዩ ተሰቒሩ። ድላዩ ይግበር። እንታይ ገደሰካ? ስራሕካ ደይትሰርሕ እስከ? ኣቲ ዘይኮነስ ናይ እዝኒ ስብ ዓዲ የኽብሩልና ኣለዉ። በዓል እስኽስ ታይ ገዲፍኪ? ስረታትና እናመለስክን ዘይስኽን፣ እስኽን ነቲ ንገብሮ ስረ እናመለስክን ዋጋ ትውስኻሉ። በዓል እዚ ናይ የማንን ናይ ጸጋምን ናይ እዝኒ እናገበሩ ነቲ ናትክን ትገብሮ ዋጋ ወስኹሉ። ተዋሳሰኽያ። ስማዕ እንዶ እስኻ ክትሰርሕ ዲኻ መጺእካ ዋላስ ክትዛረብ? እንዳገበርኩ እኮ እየ እቲ ራሄል ሓፍተይ። ዋይ፣ ኣታ ኺድ ስራሕካ ስራሕ። ሕራይ ራሄል ሓፍተይ። ኣብ ምምንጫት፣ እንታይ ክንብላ ኢና? ዓለምሲ ኣብ ምምንጫት እያ ዘላ። ኦኬ። ኣብ ሓልዮት ግና ዳሕራይ ከዓ ዕብለላ። ምኽንያቱ ትኸስበሉ ከስበልካ ዘሎ ንቡር እዩ። ምሳሌ ምግባት። እዚታት ስለ ዝኾነስ ብዙሕ ከምዚ በቃ ኣነስ፣ ማለት ኣነስ፣ ብኸምኡ ኖ፣ ኖ፣ ድምድም እዋ፣ ኖ፣ ኣይከ? ከምዚ ዋላ፣ እዋ፣ ክትመሓየሽ ትኽእል ትኸውን። ምናልባት ወዲ ሰብ ተሰሪዑ፣ ግን እዚ ቁጠባዊ ኣካይዳ ይኹን፣ እዚ ኣብ ማስ ሜድያ እንሪኦ ዘለና፣ ዘየድሊ ዘረባታት፣ ስኢልካ ሕብረተሰባት ምቅላል፣ ንተፈጥሮ ገልቢጥካ ካልእ ተፈጥሮ ምግባር፣ እዚታት ኩሉ እዚ ዳርጋ ምስ ማስ ሜድያ ይምፅና። እዚ ከዓ ረአይዎ እሞ ተስፋ ቁረፁ ዝዓይነት እምበር ኣሕዋት ኮይንኩም ንበሩ ይመስል። ሕጂ እንታይ ኮይኑ ይስምዓካ? ውሑዳት ሰባት ነዛ ዓለም ሒዞምሲ ነቶም ብዙሓት ሰባት ከጥፍኡና ዝደልዩ ኮይኑ ይስምዓካ፣ በቲ ናይ ቀዳማይ ክፍሊ ኣረኣእያ ማለት እዩ። ኦኬ፣ እወ፣ ጽቡቕ። እወ። ናታ ማለት መግለጺ እዩ። ጥራይ ዕብለላ፣ ሓቅነት ዝጠፍኣሉ፣ ዕብለላ ዝበዝሓሉ፣ ምንዕዓቕ ዝዕንብበሉ፣ ንሰብ ኣብ ክልተ ደረጃ፣ ኣብ ሰለስተ ደረጃ ከፊልካ፣ ንስኻ ከም ቀዳማይ ደረጃ ትኾነሉ፣ ፍሉይ ፍጥረት ኮይንካ፣ ዝኾነ ነገር ኣብ ኢድካ፣ ሃብቲ፣ ስልጣን፣ ገለመለ እንድሕር ኮይኑሲ፣ ማለተይስ ሕማቕ ትርኢ ኣለኻ ማለት እዩ እምበር፣ ስልጣን ደሊኻ ማለት ዘይኮነስ። ምቁርነት ናይ ዓለምሲ ዳርጋ የለን። ምናዳ በቲ ናይ ቀደም ድሕር መዚንካዮ፣ ቀደም ሕውነት እዩ ነይሩ። ዋላ ሓደ ንሕናሲ፣ ዋላ ሕጂ ንምሳሌ ኣብ 2 ቅርሺ ዘየእቱስ ንሚልዮን ዝሓስብ ኣሎ። 2 ቅርሺ ክእቱ ዘይክእልስ ሚልዮን ቃሕ ብሎ። ብቓሕስን ኣብ ቆቓሕ ተቐይሩ ሰብ ማለት እዩ። ኦኬ። ስለዚ 2 ቅርሽኻ ክንዲ ሚልዮን ቆጺርካ ምንባር እዩ ነይሩ ቀደም ማለት እዩ። ስለዚ ህይወት ዳርጋ፣ ኣብዚ ህይወት ሲ ዳርጋ ዓለም ብናይ ሕሶት ትነብር ዘላ ኮይኑ ይስምዓኒ ማለት እዩ። ዓርኪ ክሕዝ ተኾይነስ ሃብታም ክኸውን ኣለዎ፣ ሚልዮኔር ክኸውን ኣለዎ፣ ገለ መለ ትብልስ፣ are you dumb? Are you stupid? ኣቦኹ 80 ዓመት ገይሩ ኣሎ፣ ቅርሺ ግን ሓዘ። ኣቦኹ 70 ዓመት ገይሩ ኣሎ፣ ምስ ድኽነት ግን ትኽ ትንፋስ ይዕሩኽ እዮም። ስምዒ፣ ቴስታ ጌርኪ። ይስማዕ፣ ምጻእ በልዮ፣ ናብ ዝኸድዎ እየ። ምጻእ በልዮ። ነይ ናይ። ኣብዚ። ንዓቢ ኾንካ ይፈክር ከይተለክዋ። ከይተለክመኒ ከይትኾንካ ይፈክር። ነይ፣ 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 ሲሪየስ፣ ሲሪየስ። ኣምጽዮ። ነይ፣ እዚ ሓደገኛ ድዩ? ንዋሕዝ ኣለኺ። ተለክመና እዩ እዚ። ነይ በልዮ ትወዲ ርእየዮ እንዴ? ርእየዮ እንዴ? ዋ። ነይ በሎ ዝኾንካ ነይሩ ከተብለና ደሊኻ። ኣይ፣ ከምኡ፣ ኣይ፣ ኣይ፣ ኣሕዋት ሞኒ፣ ሞኒ። ኩሉ ግዜ ኣብዚ ዳንጋይ ጠቢሐ ከእትወ፣ ኣብዚኣ ጠቢሐ ከእትወ። ኣብ ውሽጢ 72 ሰዓት ተራእዩ ዘይፈልጥ። ነነ፣ ኣብዚ ጠቢሐ ከእትወ እየ ሲልቪ፣ ጆኺ። እስኺ ጓል ስለ ዝኾንኪ፣ ጸገም የብሉን። ዋ፣ ዳዊት፣ ርኢኻ ኢኻ፣ ኣይረኣኻያን? ማሺ፣ ማሺ፣ ኣታይ፣ ክንደይ ሓጻውን ዘይተሰከምና። ምዃን ኣቢና እምበር ክንደይ ሓጺን ዘይተሰከምና። ኣምጽዮ ጥራይ። ከተትኩየና እባ። ነይ፣ ነይ፣ ሲሪየስ። ነይ፣ ነይ፣ ነይ። ሎሚ ኣነ ተረዲእንን ተወዲእንን። ወዲ ሓምቢርከ። ከመይ ኢኻ? መልክዕ እዚ ዝጸበቐ መን ትብሊ ንስኻ ኣብ ሶሻል ኦኬ፣ ኣነ ሕጂ ዝብል ኣብ ቲክቶክ፣ ኣከዳድንኡ፣ ጸጉሩ፣ መልክዑ፣ ሓረካት ኣሰዓሳዕኡ ገለ ኬፍ ዝበኒ ንዓይ ሳሚ ዝበሃል ኣሎ ወዲ ሰንዓፈ። ኣይረኣኹዎን እቲ ወዲ፣ ኣነ ጠቕላላ ኣይፈልጦን እየ። እዋ፣ ብዙሕ ፌመስ ኣይኮነን፣ 20 ገለን ሽሕ ጥራይ እዮም ዘለዎ ፈለው። ቤቢ? ዳዊት? ፊል ይበሃል፣ ኣሜሪካ እዩ ዘሎ። ኦኬ፣ ዳዊት ዝበልክኒ መሲልኒ። ፊል ኣብ ኣሜሪካ ቅመጥ? እዋ። ኣሎ ኣብዚ ሶሻል ሚድያ ርእየ ይፈልጥ ኣነ ጠቕላላ። ዶኽ፣ ዶኽ፣ ኣሎ። ይኸፍት ድዩ? ላይፍ ይኣቱ ድዩ? ወላ፣ ላይፍ ኣይኣቱን፣ ቪድዮታት ጥራይ እዩ ዝገብር። ኦኬ፣ ንሕና ንብለኪ ዘለና ከምዚ ገጽና ከፊትና ላይፍ ንዛረብ ኣብዚ ቲክቶክ ዘለና። ኦኬ፣ ኦኬ፣ ኦኬ። እና፣ ካብዚኦም ፍሉጣት ማለት እዩ። ካብዞም ፍሉጣት ወን ካባና ኣብዚ፣ ካብ ሸላ፣ ካብ ጣጣ መዓሉ ኣለና፣ ብዙሓት ኣለና ኣብዚ። እስኪ ሃበኒ፣ ሃበኒ፣ እስኪ ሽም፣ ሽም ሃበኒ። ኣነ ኣሽማት፣ ኣሽማት ክብለኪ። ጥና፣ ጥና፣ ኣሽማት ክብላ። ቤቢ። ንዓኒ ቤቢ ቀዳማይ ሰሪዐ ኣለኹ። ቤቢ፣ ሓደ በሊ። ሸላ፣ ክልተ በሊ። ተረዲእኪ? ያ። ናዋ፣ ኣርባዕተ በሊ። ጎጆ፣ ሓሙሽተ በሊ። ኣፈወርቂ፣ ሽዱሽተ በሊ። ጣጣ መዓሉ፣ ሸውዓተ በሊ። ኣወዳት ጥራሕ ጽውዓልኪ ዘለኹ። ካልእ ጸሓፉ። ካልእ ሓግዙኒ። ሸውዓተ በጺሐ ኣለኹ ኣነ። ሳሚ። ሳሚ። ወዲ ሲ። ያ፣ ሳሚ፣ ሳሚ ዓርክና፣ ያ፣ ሳሚ። ሸሞንተ። ካልእ ሰከኒ። ዘኩር፣ ዘኩር። ወይ ኣርሴማ ዓባይ ሰብ፣ ኣርሴማ እኮ መልሓሳ እዩ እምበር ዓባይ ሰብ ኣብ ቅድሚ ኣምላኽ። ውሽጣ ዳ ገርሂ እያ፣ ፈልጣ እንድየ። ፈልጣ እንድየ ንባዕለይ። ክመጽእ እዛ ጓል ምስኣ ዘላስ፣ እስኪ ሃባፍ፣ ሃባፍ ገለ ኣውፂኺ ኢሎምኺ። ከመይ እያ ሰሪ ነይራ? ከመይ እያ ሰሪ ነይራ? ወዲ ዘሩ። ወዲ ዘሩ። ኣሬና፣ ኣሬና፣ ወዲ ዘረጋ፣ ኣሬና። ኣሱ በርያ ወዲ ዘረጋ ይቅርጻ፣ ሸጥ መዓንጣ። ኣብታ ሓደ ከም ጓዓይ ትሪኣ ዕገርጊራ ትብላ ነይራ ሰገን። እዉ፣ ኣርያ እንዴ? ኣሱ። ኣሪና እባ፣ ትሕት ኢልኪ። ይጋል። ገለ ሪና ጠፊታ ነይራ፣ ወላይተ። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ለኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበልጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ሓንቲ ሓፍትና እንታይ ኢላትኒ፣ ካብ ዝሓርስ 2 ወርሒ እየ ገይረ ዘለኹ። ክሪኣኒ ዝመጻ መሓዙተይ፣ ዝፈልጣኒ፣ ዝፈልጡኒ ሰባት ዝብላኒ ዘለዋ፣ ስፔሻሊ ተን ደቂ ኣንስትዮ ግን፣ እንታይ ደኣ ገጂፍኪ፣ ነብስኺ እምበር ተበላሹ፣ እግርኺ ከምዚ ኮንኪ፣ ከብድኺ ከምዚ ኮይኑ እንዳበላ በቃ ብጣዕሚ እየን ድርብሻኒ ዘለዋ። እንታይ እየ ክገብር ዘለኒ? ኮንፊደንሰይ ብጣዕሚ ይርበሽ ኣለኹ፣ ስትረስ ይገብረለይ ኣሎ ኢላትኒ። ሶ ፕሊስ፣ እቶም ከምዚ ትዛረባ ደቂ ኣንስትዮ ፕሊስ፣ ሓደ ነገር ክርዳእክን ደለዋ፣ ዝበዝሐን ደቂ ኣንስትዮ፣ ዝበዝሓ ማለት ደቂ ኣንስትዮ ካብ 3 ወርሒ ክሳብ 6 ወርሒ ስትረስ ኣለወን። ድሕሪ ሕርሲ፣ ድሕሪ ቆልዓ ምውላደን ማለት እዩ። እሱ ከኣ ናተን ሆርሞን ስለ ዝገላበጥ ብጣዕሚ ናይ ውሽጠን ንባዕሉ ረቢሹ ኣሎ። ካልእ ኢኽን ትውስኸን ዘለኽን። ወዛ ሰብ እዚኣ እኮ ቆልዓ ኣውፂኣ ካብ ሰብነታ። ቆልዓ እንድሕር ኣውፂኣ ካብ ሰብነታ፣ ኢኖ ግድን እዩ ሰብነታ፣ ማለት ካብቲ ዝፀንሖ ነገር ክቀያየር። ማለት ኣብ ፋሽን ሾው እኮ ይኮንክን ረኺብክና። ምግጃፋ ሰርፕራይዝ ትኾና። ምግጃፋ ሰርፕራይዝ ትኾና። ግድነት ናይ ገሊአን ቀልጢፉ ዝምለስ ኣሎ፣ ናይ ገሊአን ከዓ ግዜ ዝወስድ ኣሎ። ኢትስ ኦኬ። ሶ ንምንታይ ኢኹም ካብ ናቹራል ክተውፅወን ትደልዩ ዘለኹም? ስፔሻሊ ተን ደቂ ኣንስትዮ ፕሊስ፣ ነዚ ነገር እዚ እንዳፈለጥክን መሊስክን መሊስክን ፀቕጢ ትወስኻ። ዝሕተት ነገር ኣሎ፣ ዘይሕተት ነገር ኣሎ። እዚ እኮ ኣይሕተትኒ እኮ ንሓራስ። ብዛዕባ ቅርፃ፣ ብዛዕባ ሰብነት ኣይሕተትኒ እኮ። ከመይ ከም ዝሓረሰት ትሓታ፣ ፅቡቕ ከም ዘላ ጥዕና ትሕሰብ። ካብኡ ኢኖ ዘኸይድ የብልካን። ፕራይቬሲ ዝበሃል ነገር እንታይ ዓይነት ይሓትት ኣይሓትትን እቲ ናትና ሕብረተሰብ። ቀደም ኣብ ኤርትራ ወይ ድማ ኣብ ሓበሻ እንነብረሉ ዝነበርና፣ ሓደ ሰብ ገጂፉ ተሪኢኻዮ ጥዒምካ፣ ብኡ ጥዒምዎ፣ ኣበይ ደኣ ረኽቦ ኣሎ ገንዘብ፣ ሃብቲሙ ኣሎ ኢና ንብል ነይርና። ሲሪየስሊ ጋይስ፣ ብኸምዚ ኢና ንርድኦ ነይርና። ኣብዚ ዌስተርን ዓለም ዘለናዮ ድማ እቲ ብሶሻል ሚድያ ዝስበኸና ዘሎ እንድሕር ገጂፍካ ኢኖ ከም ዘይትድለ፣ ከም ዝኸፋእኻ ገይሩ እዩ ዝንገረና ዘሎ። ሶ መሊስኩም ኣብቲ ሶሻል ሚድያ ዝርእዮ ዝዋላ መሊስክን ፀቕጢ ኢኹም ትገብሩለን ዘሎ። ኣብዚ ገጂፍክ እንተልካያ ንጓል ትፀርፋ ዘለኻ እዩ። ኣብ ዓድና ገጂፍክ እንተልካያ ግን ላይክ ትበልዕ ኣለኻ ማለት፣ ጥዒምክ ኣሎ ማለት እዩ። ሶ ፕሊስ ነዚ ነገር እዚ ተረድኡ። ሳይኮሎጂካል እሰን ንባዕለን ኣብ ስትረስ ኣለዋ። መሊስኩም ኣይትወስኹወን። ስፔሻሊ እተን ደቂ ኣንስትዮ ነተን ዝወለዳ ከምዚ ዓይነት ቃላት ኣይትዛረበን። ብዛዕባ ጥዕና ሕተትያ፣ ዳትስ ኢት። ፕሊስ እዚ እየ ክብለኩም ዝደሊ። ጋድ ብለስ ዩ፣ ኣይ ላቭ ዩ ኦል። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ትረኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። ፕሊስ ዶንት ፎርጌት ዳት ኣብቲ ዝነበርናሉ ዓዲ ባክ ሆም ምግጃፍ ማለት ምህብታም እዩ ነይሩ። ከምኡ እዩ ትሬን ገይሩና እቲ ሕብረተሰባዊ። ኣብዚ ምግጃፍ ማለት ከኣኒ ነብስኻ ምብልሻው ማለት እዩ። ከምኡ እዩ ኣብዚ ትሬን ተገይሩ ዘሎ ብሶሻል ሚድያ ብገለ ብገለ ዝስበኸና ዘሎ። ፕሊስ ነዚ ነገር እዚ ኣስተውዕሉ። እንታይ ትዛረቡ ፕሊስ ስቕ ኢልኩም ኣይትዛረቡ ዝኸድኩም። እንታይ ትዛረቡ ቢ ኣዌር ፕሊስ። ሲ ዩ። ኣስተውዕሉ። ንስኺሲ ቅድሚ 2 ዓመት እኮ ንዓኺ ኮና ጸሪፍና፣ ንዑ እኳ ኢና ሓመድ ገርናዮ፣ ንዓኺ ኣብ ጎድኒ እኳ ያርና። ሕጂ እንታይ ዘዝክር ኣለኪ? ክዘክርክዮ፣ ክትዝክርዮ ትኽእል። እንታይ ኮንኪ በኺኺ ክንዱ? ፈቲኺ ዲኺ ነርኪ ወይ ሓሪቅኪ ዲኺ ነርኪ ምስ ስድራ ቤትኪ? እንታይ ኮንክስ ከምኡ ኢልኪ በኺኺ? እዚኣ ጥራይ ንገርና። እንታይ ኮንክስ በኺኺ? እንታይ ኮንክስ ከክንዱ ገርክስ ትበኺ ነርኪ? እዚኣ እኳ ኢና ንብለኪ ዘለና እምበር፣ ኣብ ከምኡ እንተሊኪ ክንሕግዘኪ ክነብለኪ መሰልኒ ኢና። ግን እሲ ናብዚ ወዲ እዚ ከታልለኪ እዩ። ናሆምሲ ኣነ ኣብ ከምኡ ምርድዳእ ነርናስ ብከምኡ ሽዑ ስምዒታዊት ኮይነ ተዛሪበ ማለት እዩ። ካልኣይ ጎጆ ሓወይ ንዓይ ሳፖርት ጌርካኒ ትፈልጥ። ብዛዕባ ናይ ሰብኣይ ኣይኮነን ማለት እዩ። ኣነ ግን ኣብቲ ናትካ ደረጃ ጸሪፈት ይፈልጥን፣ ጸሪፈት ይፈልጥን፣ ጸሪፈት ይፈልጥን። እዋ፣ ዝተጋገየ ክጽረፍ መሰል እዩ። እምበር ኣይጸረፍኩኽን ኣነ ሕጂ፣ ሕጂ ጸረፍኩኽን። እዚኣ ሽጣራ ኣላታ ወይ ከዓ ከታልላ ደልዩ ገለ ክገብራ ደልዩ ኢና ኢልና ንዛረበልኪ ነርና። ወላ ሓተት እያ ኣይኮነን። ኣነ ወላ ሓንቲ ማንም ከታልሎ ዝደሊ የለ፣ ከታልለኒ ዝኽእል የለ። ኣነ ኣብ ከምኡ ጉዳይ የለ። እንታይ እሞ ኣብቲ ኣብ ናይ ንሆም ዝሕርቑኺ ተረድእዎ ጸኒሖም ኮይኖም ጎጆ። ኣብ ናይ ስተ ዝሕርቑኺ ስለምንታይ ደኣ እሞ በኺኺ ደኣ እሞ? እንታይ ኮንኪ በኺኺ እሞ ኸራይስቲ? እንታይ ኮንኪ ጎጆ በኺኺ? ሓወይ፣ ኣብ ኩሉ ህይወተይ ትርእየኒ ዶ ንዓይ እንታይ ኢሎም ጽሕፉለይ? ካባኻ ጀሚሩ ማለት እዩ። ኩሉ ግዜ እኮ ኢኻ ተልዕለኒ። ኣብ ኩሉ ኣቲኻ እኮ ኢኻ መን ኣልዒልኪ? መዓስ ኣልዒለካ ኣነ ደኣ ወሪድኒ? ጎጆ ይርእየካ እየ። ሓድሽ ህይወት፣ ዝሓለፈ ህይወት ተናኺብካ ስኻ ከም ቶፒክ ተልዕል ኢኻ። ብሓቂ እብለካ ኣለኹ። ኣብ ኩሉ እየ ዝርእየካ ጎጆ ሓወይ። ሓንቲ መዓልቲ ልዒለኪ ቅድማ፣ ሓንቲ መዓልቲ ልዒለኪ። ተረዲኽኒ? ዕድል ሃባ ክትዛረብ። ነይ፣ ጓል ሱዳን፣ ኣነ ሓንቲ ሕማቕ መዓልቲ ክዛረብ ልዒለ እያ። ኣይደልን ኣሕዋተይ። ስምዒታዊት ኮይነ ትማሊ ተቐይመኩም ከዓ ኣይትሓዙለይ። ቲቲ፣ ቲቲ እስኪ ተዛረቢ ደሓን፣ ኣዛርብየን እስኪ እዚአን፣ ተዛረቢ እስኪ። ስምዕየን፣ ሓሚድ ግበርዮ እሞ ክንዛረብ ኢና ዋላ። ሓፍተይ፣ ጌጋ ተረዲእዎ ክኸውን ይኽእል እንድዩ ጎጆ። ንቃወም ትብሉና ሰባት ብመድሃኒ ኣለም ውሽጥና ኣይትጉድኡና። ክንቃወም ኢና። ምስ ወለድና ከይተራኸብና፣ ከየዕለልና፣ ከየብረናዮም ሞይቶም ምቅዋም ጥራሕ ኣይኮነን ኣሎ ክንገብሮ ንደሊ። ክንከሓስ እንተኮይንና ክንገብሮ ንደሊ ብዙሕ እዩ። ምቅዋም ደኣ ኖርማል እንዲ። ብወለድና ተፃዊቶም፣ ብዕድመና ተፃዊቶም፣ ብዕድመ ተጋዳላይ ተፃዊቶም፣ ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ነዚስ ትድግፍ ሃለው። እንታይ እዩ ትርእስኻ? ከመይ ዓይነት ሰብ ኢኻ? ፀገም የለን፣ ደግፍ፣ ክንቃወም ኢና። ንሕና ግን ናይ ብሓቂ ኢና፣ ናይ ብሓቂ ኢና፣ ክንከይድ ኢና።